ሰላም ናይ ዙፋን ናርዲ ተኸታተልቲ ዝኾንኩም፣ ከመይ ኣለኹም ክቡራት ኣሕዋተይ? ደሓን ዲኹም? ኣነ እግዚኣብሔር ይመስገን ሰላም እየ፣ ጽቡቕ ኣለኹ። ከምዛ ኣነ ሰላም ዘለኽዎ ሰላም ክትህልወለይ ናይ ኩሉ ግዜ ትምኒተይ እዩ። እሺ እምበኣር እንኳዕ ኣብጽሐኩም ኣብጽሐና ንወርሓዊ ክብረ በዓል ሊቀ መላእክት ቅዱስ ሚካኤል። ወርሓዊ ክብረ በዓሉ ጸጋ በረከቱ ኣይፈለየና፣ ምስ ኩላትና ህዝበ ክርስቲያን ይኹን። እሺ እምበኣር ናይ ሎማዓንቲ ሕጽር ዝበለት ስነ ጽሑፍ እየ ሒዘልኩም መጺአ ዘለኹ። ጀሚረ ክሳብ ዝፍጽም ድማ ምሳይ ክጸንሑ በዚ ኣጋጣሚ ይላበየኩም። ቅድሚያ ላይክ፣ ሸር፣ ሳብስክራይብ እናገበርኩም ቤተሰብ ኩኑ ክቡራት ኣሕዋተይ። እሺ እምበኣረይ ናብታ ቪድዮ ከብለኩም እየ፣ ምሳይ ጽንሑ። እታ ቪድዮ ኣርእስታ ድማ ህይወት ዓርሳ ዝኸኣለ ፈተና እያ እያ ትብል። ህይወት ዓርሳ ዝኸኣለት ፈተና እያ። ኣብ ርእሲ መሬት ክሳብ ዘለና ብዙሕ ነገር ከጋጥመና ናይ ግድን እዩ። ነገር ግን ንኹሉ ብዓቕልን ብተስፋን ክትሓልፍዎ ምፍታን ግድን እዩ ጥራሕ ዘይኮነስ፣ ተቓሊስካ ኣብቲ ትደልዮ ቦታ ክትበጽሕ ወንን። ሓቦ ዘይሸራረፍ መትከል መትከልካ ክትገብር ኣለካ። እወ፣ ንኹሉ ክሰግሮ እየ ብዓቕሊ ብተስፋ ኢልካ ተስፋ ክትገብር ግድን እዩ። ኣብ ህይወትካ ብዘይ ተስፋ ዝኾነ ነገር ክትበጽሖ ስለ ዘይትኽእል፣ ቅድሚያ ኩሉ ተስፋ ምግባር ኣገዳሲ እዩ። እሺ እምበኣር ኣብቲ ዝተሸገርካሉ እዋን መን ኣብ ጎነይ ይኸውን? መንከ ይሕግዘኒ? ንመንከ ክነግር? እናበልካ ዓቕልኻ ከተጽብብ፣ ንሰባት ዘይሓገዙኒ ኢልካ ብዙሕን ውሑድን ከተማርር ካብ ክትውዕል ናይ ችግርካ መፍትሕታት ብዝርዝር ከተቕምጥ ይግበኣካ። እወ፣ ደቂ ሰባት ጸገምን ደስታ ሓጎስን ይፈጥረልና እዩ ኣብ ህይወትና። እቲ ጸገምን ደስታን ዝፈጥረልና ነገር ከዓ እንታይ እዩ እንተ ደኣ ኢልኩም፣ ኣብ ጸገምካ መን ኣብ ጎነይ ኮነ ኢልካ ካብ ወሰን ወዲ ሰብ ክስካብ ጫፍ ትእልሽ ትፍትሽ፣ መን ምሳይ ነበረ፣ መን ምሳይ ኣይነበረን ክትብል፣ ኣብ ሓጎስካ እውን ልክዕ ከምኡ መን ኣብ ጎነይ ነይሩ፣ መን ከ ኣብ ጎነይ ኣይነበረን፣ እንታይ ከ ስለ ዝኾነ፣ ብኸመይ ከ ውጻእ ውረድ እናበልካ መቸም ብዙሕ ኢኻ ትፍትሽ። ስለዚ ቅድሚ ኩሉ ናይ ባዕልኻ ስለምንታይ እዩ ዘይመጸኒ፣ እንታይ ከ ስለ ዝኾነ እዩ ከምዚ ኮይኑ ኢልካ መደባት መፍትሒ ናይ ሰውነትካ ብዝርዝር ከተቕምጥ ከም ዘለካ እዩ ድብለና ዘሎ። ናይ ብሓቂ እቲ ኩሉ ግዜ ኣብ ጎንኻ ዘሎ ሰብ ኣገዳሲ ሰብ ክኸውን ኣለዎ። ዓርክኻ ይኹን ካልእ ብዘየገድስ፣ ምኽንያቱ ጽቡቕ ክትሰርሕ ከለኻ ከተባብዐካ፣ ሕማቕ ክትሰርሕ ከለኻ ዝነቕፈካ፣ ብኡ ልክዕ ድማ ናትካ ሓጎስ ዘሐጉሶ ክኸውን ኣለዎ። ናይ ብሓቂ ማለት መሓዛ ማለት ወይ ከዓ ዓርኪ ማለት ኣብ ጸገምካ ምሳኻ፣ ኣብ ሽግርካ ምሳኻ፣ ኣብ ሓጎስካ ምሳኻ፣ ኣብ መርዓ፣ ኣብ ሞት፣ ቢያንስ ኣብ ኩሉ ነገርሲ ምሳኻ ይኸውን እሞ፣ እቲ ሕማቕ እውን ይቕበሎ፣ እቲ ጽቡቕ እውን ይቕበሎ። ጸላኢኻ ከዓ በንጻሩ ማለት እዩ። እና ክንቅጽል ኢና። ጸባይነት እዚ ማለት ኩሉ ግዜ ካብ ሰብ ትጽበ እንተ ደኣ ኾይንካ፣ እወ፣ ተጸባይነት እዚ ማለት ኩሉ ግዜ ካብ ሰብ እንተ ደኣ ትጽበ ኾይንካ፣ ብዙሕ ነገር ኢኻ ክትከስር። ግዜኻ፣ ብዓብዩ ኸዓ ዕድሜኻ ትኸስር ኣለኻ። ባዕልኻ ሜላታት እናፈጠርካ ንህይወት ከተሸንፋ ምስ ትጅምር፣ ሽዑ መንገድኻ ክትፍትን ክፍቲ ክኾነልካ እዩ። እወ፣ ሕጂ ኣብነት ከመይ ንዝብል መሓዛ ይህልወካ እሞ፣ ሕጂ ነቲ መሓዛኻ ኣብ ጸገምካ ምሳኻ ክኾን፣ ኣብ ሓጎስካ ምሳኻ ክኾን ትፍትን። ባዕልኻ ነቲ ጸገምን ነቲ ዘይሓጎስን ክትፈትሖ ዘይትክእል ምዃንካ እንታይ እቲ ጸገም እዩ። ምኽንያቱ ኣብ ሰብ ተጸዋርነት ኣይትግበር፣ ኣብ ሰብ ተጸባይነት ኣይትኹን፣ ካብ ሰብ ሓሳብ ክትቅበል ኣይትፈትን። እንታይ ደኣ ባዕልኻ ክትጻወር፣ ባዕልኻ ተዋጻእ እዩ። ህይወት ፈተና እያ ዘብለና፣ ምስ ህይወት ምስ ነብስኻ ኮይንካ ክትከይድ ከም ዘለካ ዘረድእ ሓደ ሓቂ እዩ ክብለኩም ይፈቲ ክቡራት ኣሕዋተይ። ስለዚ እዚ ጌጋ ገይረ፣ እዚ ጽቡቕ ሰሪሐ፣ ኖ፣ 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 ንእከለ መሓዛይ ክነግራ እሞ ክተፋትሐኒ ጸገመይ፣ ንእከለ መሓዛይ ክነግራ እሞ ጌጋይ ክትነግረኒ። ኖ፣ ጌጋ ባዕልኻ ንባዕልኻ። ሕልና ድበሃል እንታይ ድዩ? ንሕልናኻ ትዛረቦ፣ ምስ ባዕልኻ ትመክር እሞ ባዕሉ መልሲ ክህበካ እዩ። ኣፍ ኣውፂኡ እኳ ተዘይተዛረበ ባዕሉ እቲ ሕልና ግን ይዛረብ እዩ። እና መጀመርያ ምስ ነብስኻ ተናቐፍ፣ ምስ ነብስኻ ተዛረብ፣ ምስ ነብስኻ ተባኣስ። ሰብ ኮይኑ ዘይጋገን ዕንፀይቲ ኮይኑ ዘይስበርን ስለ ዘየለ፣ ዋላ 100 ግዜ መሓዛኻ ይኹን ካብ መዓልታት ሓደ መዓልቲ ክጠልመካ ምዃኑ ኣሚንካ ብናይ ባዕልኻ ዓርሰ ተኣማንነት ሰውነትካ እለያ። በቃ ሰውነትናስ ንእለያ ክብል እየ ዝፈቲ። እወ ዓርሰ እምነት ሓይልኻ ዝኾነ ይኹን ዝመፀ ይምፃእ ክጋፈጦ እየ ዝብል ዓርሰ እምነት ክህልወካ ናይ ግድን እዩ። ብርግፅ በቃ ብናይ ባዕልኻ መንገዲ፣ ብናይ ባዕልኻ ኣረኣእያ ዝኾነ ሕማቕ ይምፃእ ክወፆ እየ፣ ፅቡቕ ይምፃእ ኣሰይ ኢለ ክቕበሎ እየ፣ ሕማቕ እውን ኣሰይ ኢለ ክቕበሎ እየ። ጭንቂ ክፈጥረለይ ድዩ? ነቲ ጭንቂ ከ ብኸመይ እየ ከልግሶ ዘለኒ? ንመሓዛይ ነጊረ ድየ ከልግሳ? ያ ብርግፅ እኮ ኩላህና ደቂ ሰባት እንታይ ንብል፣ ፀገማትካስ ንሓንቲ መሓዛኻ ወይ ንሓደ ትቐርቦ ተዘይተዛሪብካስ ኣይነፍሰልናን እንዲና ንብል። ግን ብርግፅ ዘይነፍሰልና እኳ እንተኾነ ግን ከዓ ተፀባይነት ወይ ከዓ ከምዚ ፅዕንቶ ኢና ንኾኖ ዘለና ነቲ ሰብ። ፅባሕ ንግሆ እቲ ሰብ ንሱ ምስ ሰኣናዮ ኸ መን እዩ ከማኽረና? ስለዚ ዓርሰ ተኣማንነት ክህልወና ኣለዎ። ኣብ ሰውነትና ንእመን። ነቲ ሓሳባት ባዕልትና ከነውርዶ፣ ባዕልትና ከነደይቦ፣ ባዕልትና ከነኽፍኦ፣ ባዕልትና ከነፀብቖ ንፈትን። ኣብ ነብስና ኣሚንና ንኺድ ክብል ይፈቱ ክቡራት ኣሕዋተይ። ስለ ሰብ ብዙሕ ኣይትጨነቕ። እወ ስለ ሰብ ብዙሕ ኣይትጨነቕ። ብቻ ሰብ ዘየድልዮም ነገራት ኣይትስራሕ። ሰብ ብዙሕ ክብለካ ከም ዝኽእል ኣሚንካ ፀኒዕኻ ስራሕ። ስራሕኻ፣ ጉዕዞ ህይወትካ እውን ቀፅል። ስለ ሰብ እንጭነቕ ሰባት ብዙሓት ኢና። ሰብ ክብለኒ እንድዩ፣ ውይ ሰብ ከምዚ ክገብረኒ እንድዩ፣ ሰብ ከምዚ ክዓየኒ እንድዩ። ሰብ እንዲኻ ግድን ሰብ ክብለካ እዩ። ሰብ ኢኻ፣ ሰብ ክብለካ እዩ። እስኻ ድማ ንሰብ እኮ ትብል ኢኻ ባዕልኻ እውን። ሕማቕ ድየ ዝገብር ኣለኹ ፅቡቕ? መጀመርያ ነገር ብቻ ንነብስኻ እመነሉ፣ ንነብስኻ ኣረዳእያ እምበር ሰብ ከይብለኒ፣ ሰብ ክብለኒ፣ ሰምዚ ክብለኒ ኖ። መጀመርያ ንባዕልኻ ኣብ ሕማቕ ድየ ዘለኹ? ኦኬ ኖ፣ እዚኣ ክገድፋ ኣለኒ። ኣብ ፅቡቕ ድየ ዘለኹ? እወ ፅቡቕ ኣለኹ። ሰብ እሞ ከምዚ ክብለኒ፣ እቲ ዝብለኒ ንሰብ እንታይ እዩ? ንሰብሲ እንታይ እዩ ክብሎ? ሰብ ከይብለኒ ዘይኮንካ ክትብል ዘለኻ ኣነ ባዕለይ ምስ ባዕለይ ምስ ነብስኻ ከም ካልእ ሰብ ኮይንካ ነታ ነብስኻ ሕተታ፣ ንነብስኻ ርአያ። ተገደሰካ ንሰብ ከይብለኒ ትብል ተኾንካ ደኣ እሞ ድሕሪት ኢኻ ትቐሪ። ስለዚ ሰብ ስለ ዝኾንካ ሰብ ክብለካ ግድን እዩ። ሰብ ከይብለኒ ኣይትበል፣ ሰብ እንቋዕ በለኒ ይበል። ስልካ ጉዕዞ ህይወትካ ንቕድሚት ቀፅል። ሰብ ክብለካ፣ ሰብ ከይብለኒ እንትብል ተኾንካ ዝኾነ ነገር ክትስጉምን ክትከድን ከም ዘይትኽእል ሓደ ርጉፅ፣ እዚ ሓደ ሓሳብ እዩ። ኣብ ትረብሐሉ ግዜኻ እንተሕሊፍካዮ ይምረፅ። ኣብ እትርብሐሉ ግዜኻ እንተሕሊፍካዮ ይምረፅ። ብርግፅ እዚአን እተን እንኮ ጥቕስታት እየ ክህበኩም። ኣብ እትርብሐሉ ግዜኻ እንተሕሊፍካዮ ፅቡቕ እዩ። ንጉዕዞ ሰላም፣ ንጉዕዞ ንስሓ እግርኻ ይልመዳ። እግዚኣብሔር ኣምላኽ ይሓግዘና። ብዋዛ ፈዛዛ ዕድሜኻ ብሓጢኣት ኣይተባኸና። እግዚኣብሔር ይሓግዘና። ፈጣሪ እግዚኣብሔር ይውፀአና ካብ ሓጢኣት። ካብ ሓጢኣት እናሰራሕኻ ሞት ጽድቂ፣ ሓጢኣት እናሰራሕኻ ሞት ይሓይሽ እሞ ጥበበኛታት ኩኑ። ካብ ሓጢኣት እናሰራሕኻ ሞት ጽድቂ፣ ሓጢኣት እናሰራሕኻ ሞት ይሓይሽ። እግዚኣብሔር ኣምላኽ ጥበበኛ ኩኑ። ጥበብሲ ዓርሳ ዝኸኣለት ክእለት እያ። ንሓዳር ንጽድቂ ትጽውዐሉ ግዜ ከይሓልፍ ኣስተውዕል። ንሓዳር ንጽድቂ ትጽውዐሉ ግዜ ከይሓልፍ ኣስተውዕል። እዘን ዝጠቕሰን ዘለኹ ከነተግብረን ምእንቲ ደልየ እምበር መስፍሕ ይሃብኩለን፣ ሶሪ። ኣስታውስ፣ እግዚኣብሔር ትኽክለኛ ዓርክኻ እዩ። ብርግጽ ኣስታውሶ እሞ እግዚኣብሔር ትኽክለኛ ዓርክኻ ምዃኑ ክትፈልጥ ኢኻ። ስለ ኩሉ ነገር እግዚኣብሔር ይመስገን። ይተባረክ ኣምላክ ኣባዊነ። ስለ ዝነበረና ጻንሒት ብጣዕሚ እየ ዘመስግን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዝኾነ ሕቶ እንተለኩም ኣብ ኮመንት ጸሓፉልና ክቡራት ኣሕዋተይ።